ኣብዚ እዞም ክልተ ሰባት ተስፋ ገብር ትፈልጥዎም ክትኮኑ። እዞም ክልተ ሰባት እቶም ራይት ኣሕዋት ወይ ራይት ብራዘርስ ይበሃሉ። እዚኦም እንታይ ዝገበሩ መሲልኩም? እዛ ሕጂ ኣብ ሰዓታት ወይ ከዓ ኣብ ሓደ መዓልቲ ካብ ሓደ ኣህጉር ናብ ሓደ ኣህጉር ንኸደላ ዘለና። ኣብቲ ግዜ እቲ ክኸውን ኣይክእልን እዩ። ኖ፣ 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 እዚ ሕልሚ እዩ። ግደፍዎ። ተስፋ ዝበሃል የብልኩምን ኢሎም ተስፋ ዘቑርፅዎም ብዙሓት ሰባት እዮም ነይሮም። ከምዚ ንዓና ሕጂ፣ ኣይ፣ ኣነ ኣሜሪካ ምስ ኣተኹ እየ፣ ኣነ ኣውሮፓ እምበር፣ ኣነ ካናዳ ኢልና ንሳነኸሎ ዘለና ነገራት ማለት እዩ። ኖ፣ ንሕና ክንገብሮ ኢና በሉ። ብልክዕ ድማ ኣብቲ ግዜ እቲ ብ1903 ነፋሪት ሰርሑልና። እዘን ሕጂ ማዕቢለን ዘለዋ ብሳንኦም እዮም። ተስፋ እንተዝቖርፁ ነይሮም ሓንቲ ነገር ክንገብር ኣይምኻልና፣ ክንበፅሖ እውን ኣይምኻልና። ሳለኦም እዮም። ሰብኣይ ከ? ሰብኣይ ዝፈልጦ ኣሎ ድዩ? ኣብዚ እንተዘይተጋግየ ጸሓፍቲ ርኢ ኣለኹ። ብጣዕሚ ፍላስፋ፣ ጸሓፋይ፣ ንፉዕ ናይ ሃገርና በየነ ሃይለ እዩ። በዓል ድኳን ተበርህ ዝጸሓፈልና ጸሓፊ እዩ። ጅግና ኣቦና። ብዙሕ መሰናኽላት ኣብ ግዜ መግዛእቲ ኣሓሊፉ እዩ ኣብዚ ደረጃ ዝበጽሐ። ንሕና ዕድለኛታት ኮይና ኣብ ዘመን ዝበጽሕና ኣለና። ኣብ ቻት ጂፒቲ ዝደለኻያ ነገር ሃባ፣ ዝደለኻያ ነገር ክተውፅኣልካ እያ። ግደፎ፣ ብዙሕ ኣውሪድካ ኣብዚ ከጋጣጥሞ፣ ኣብዚ ክሰርዖ ዝበሃል ጽሑፋትሲ ተሪፉልካ ኣሎ። ክትጽሕፍ ትኽእል ኢኻ፣ ክትገጥም ትኽእል ኢኻ፣ ናይ ደርፊ ግጥምታት እውን ክተውፅእ ትኽእል ኢኻ ማለት እዩ። እዚ መንእሰይ ወዲ ዊልያም ይበሃል። ዊልያም ናይ ትምህርቲ ደረጃ ክረክብ ዘይከኣለ መንእሰይ እዩ። ካብቲ ቤት ትምህርቲ ድርቂ ምስ ኮነ ስድርኡ ዝበልዕዎ እዮም ስኢኖም። ስድርኡ ጥራሕ ዘይኮኑ ከባቢኡ እውን ዝበልዕዎ ሰኣኑ። እንታይ ክግበር ኣለዎ? እቶም መምሃራን ክፍሊት ክህልዎም ኣለዎ። እንተዘይተኸፊሎም እውን ዝበልዕዎ ክስእኑ እዮም። ስለዚ ሓደ ካብቶም ክስጎግ ዘለዎ ተምሃራይ ዊልያም ነበረ። ዊልያም ተሰጒጉ እዩ። ትምህርቲ ኣይተማህረን፣ ግን ሕልሚ ነይርዎ። ድርቂ ኣብቲ ዓዶም ብጣዕሚ ኣሰራጢዎም እዩ። ማይ ብዊንት ገይረ ነቲ ጀራዲን ከስትየ፣ ኣስትየ እውን እኽሊ ክንረክብ ኢና። እኽሊ ረኺብና ከዓ ንሕና ሰርቫይቭ ጌርና ክንነብር ኢና በለ። ብልክዕ ትምህርቲ የብሉን። ኣብ ቤት ትምህርቲ ከይድካ ላይብሬሪ ንምጥቃም እውን ብጣዕሚ ከቢድ ፈተና ኾኖ። ኣብ ላይብሬሪ ምስ መምሃራን እንዳተመሳጠረ ከንብብን ከጽንዕን ጀመረ። ብድሕሪ ክንደይ ንባብ ናይ ኤሌክትሪክሲቲ ዳይናሚክስ ኣንቢቡ እዛ ትርእይዋ ዘለኹም ሰሪሑ ንዓዱ ዘበርከተ ሰብ እዩ። ሓደ ግለሰብ ርግጸኛ እየ ኣብዚ 12 ዘይወደየ የብልናን። ካብኡ ንላዕሊ ክንገብር ንኽእል ኢና። ዕድላትና ዝተመቻቸዉ እዮም። ኣብ ኢድና ሰልፎን እዩ ዘለና። ካብ ኢንተርነት ጥራሕ ንዓና ዕቤትን ንኸባቢና ክጠቕማና ክእላ እየን። እዛ ጀርዲን ከመይ ኣላ? ጽብቕቲ ዶ? ሕማቕ ኣላ? እዚኣ ኸ ከመይ ኣላ? ተዘይተጋግየ ሓንቲ ማይክሮፎን ኣብላትና ደ? እስኪ ሃቡለይ። ሃቡለይ። መን ኣሎ ገለ ክሕግዘን ዝኽእል? ሓራይ። ኣእምሮና ከም ሓደ ጀርዲን እዩ። ሓሳባትና ኸዓ ከም ዘርኢ እዩ። መቸም ዝዘራእካ ኢኻ ትዓጽድ። ጣፍ ተዘሪእካ መሸላ ይመጸካን እዩ ብተኣምር፣ ብተኣምር። ስለዚ ኣእምሮና፣ ሓሳባትና ተኻናኺንና እንተዘሪእና፣ እዚ ዓይነት እዚ ጀርዲን ክንረክብ ኢና። እዚ ጀርዲን ረኺብና ማለት ከኣ ንዓናን ንኸባቢናን ንህዝብናን ተጠቒምና ኣለና ማለት እዩ። ኣብዚ ሓደ ኮት ኣለውና፣ ጥቕሲ፣ "If you focus on the hurt, you will continue to suffer. If you focus on the lesson, you will continue to learn." ኣብ ምንታይ ኢና ፎካስ ንገብር? ብዙሕ ሽግራት ገጢምና እዩ ብርግጽ። So what? ሓሊፍና ኢና። ኣብ ሕጂ ኣለና። ዝጠዓመ ሞመንትና ሕጂ እዩ። ሕጅስ ብህይወት ኣለና። ነስተንፍስ ኣለና። ዋጋ ኣልቦ ዝኾነ ህይወት እዩ ዘለና። ርግጸኛ እየ፣ ገንዘብ ዝሰኣነ ብዙሕ ሰብ ኣሎ። ህይወቱ ክሸጠለይ ዝኽእል ሰብ ግን ወላ ሓደ እዩ ዘየለ። ስለዚ ንኽነመስግን ሓደ ምኽንያት ኣለና። ጥዕና ስለ ዘለና እውን ኣብዚ መጺና ኣለና። ቀሊል ኣይኮነን። ኣብዚ ጎንና ሕክምና ኣሎ። ክንደይ ይኸፍሉ ኣለዉ ብመጠን ወጻኢ? ብዙሕ እዮም ዝኸፍሉ ዘለዉ። ብድሕሪኡ ኸ ጥዕና የብሎምን። ሕማም ሽግር እዩ፣ ቃንዛ እዩ። እዚ ነገር ዝሓልፉ ኣለዉ፣ ግን ተመስገን ይብሉ ኣለዉ። ተመስገን ክንብል ምኽንያት ኣለና። ፓራዳይም ሽፍት ሰሚዑ ዝፈልጥ ሰብ ኣሎ ዶ? ወይ ፓራዳይም? ፓራዳይም ማለት ሓደ ፕሮግራም ናይ ኣእምሮና ኮይኑ፣ ካብ ብንእሽቶና ክሳብ ሕጂ ዘሎ ነገራት እዩ ማለት እዩ። ስድራኻ ክኸውን ይኽእል፣ ጎረቤትካ ክኾኑ ይኽእሉ፣ መማህራንካ ክኾኑ ይኽእሉ፣ ዓድኻ ክኸውን ይኽእል፣ ኣይትኽእልን ኢኻ። እስኻ ነዚ ነገር እዚ ብቑዕ ኣይኮንካን ተባሂልካ ክትከውን ትኽእል ኢኻ። ጽቡቕ። እዚ ነገር እዚ ሽፍት ክትገብሮ ክትክእል ኣለካ፣ ክትቅይሮ ኣለካ። ቅድሚ ሕጂ ዝሓለፈ ነገር ሓሊፉ እዩ፣ ኣኽቲሙ እዩ። ስለዚ እዛ ጫዊት፣ እዛ ንሪኣ ዘለና ጫዊት እንቋቑሖ እያ ነይራ መጀመርያ። ኣዲኣ ተጫጭሓ ነበረት። ዓለም ናታ እንታይ ነይራ? እንቋቑሖ እዩ ዓለማ ነይሩ። ካልእ ዓለም ዘሎ ይመስላን ነይሩ። ኦኬ፣ እዚ ዝበሃል ነገር እውን ኣሎ። እዚ ልክዕ ንዓና ዘለና ማለት እዩ። ብርግጽ ትማሊ ኣይተማሃርናን ክንከውን ንኽእል ኢና። ትማሊ ኣይሰራሕናን ክንከውን ንኽእል ኢና። ሕራይ፣ ትማሊ ሰራሕካን ማለት ግን ሎማዓንቲ ክትሰርሕ ኣይትኽእልን ኢኻ ማለት ብተኣምር ኣይኮነን። ሎማዓንቲ ክትሰርሕ ትኽእል ኢኻ። እቲ ክትጅምሮ ከለኻ ባዕልኻ ኢኻ። እዛ ጫቑት እዚኣ ባዕላ ስለ ዝሰበረት እያ ህይወታዊት ኮይና ትርእይዋ ዘለኹም። ንሕና እንተዝሰብረላ እዛ ንሪኣ ዘለና ጫቑት ክትከውን ምኻለት? ብተኣምር ኣይምኻለትን። እሞ እንታይ ኢላ? ኣቦይ ኣይገበረለይን፣ ሓወይ ኣይገበረለይን፣ መንግስቲ ኣይሓገዘንን፣ ከባቢየይ ኣይሓገዘንን፣ መምህረይ እንተዝሕግዘን ነይሩ። ኣብ ሕሉፍና ንነብር ኣለና። ከምዚ ኣይኮነን፣ እዚ ኣይከኣለን፣ ኣይተኻለን፣ ኣይተማሃርኩን፣ ገንዘብ የብለይን ንብል ኣለና። እሱ ኣይኮነን ምኽንያት። ገንዘብ ዘይብሎም ሰባት፣ ብዘይ ገንዘብ ኢንቨስተራት ዝኾኑ ሰባት ርኢኹም ኢኹም። ክትከውን ትኽእል ኢኻ፣ ክትኮን ትኽእል ኢኺ፣ ክትከውን ትኽእል ኢኻ፣ ክትኮን ትኽእል ኢኺ። ናይ መን እግሪ መስል? ናተይ ደሓን እዩ፣ ብዙሕ ገጅፍ ኣይኮንኩን። እዚ ሓርማዝ እዚ ክምገብ ከሎ ትፈልጡ ኢኹም። ገረብ ኣፍሪሱ እዩ ዝምገብ። ካብ ገረብ ግን ክፍታሕ ኣይከኣለን። ስለምንታይ ይመስለኩም? ፓራዳይም እዩ። ከምዚ ንሕና ኣሲርና ዘሎ ኣይከውን እዩ። እቲ ቁኑዕ ግዜ ሕጂ ኣይኮነን። እዚ ሓሊፉኒ እዩ። ደቂ 25 ዓመት በፂሕና 30 40 ንብል ኣለና። ግደፎ። እቲ ዘለኻዮ እቲ ቅኑዕ ግዜ ከዓ ሕጂ እዩ። እቲ ሓርማዝ ብንእሽቶ ምስ ኣሰርዎ ፈቲኑ ካብታ ገረብ ክላቐቕ ኣይከኣለን። ድጋሜ ፈተነ ኣይከኣለን። ፈቲኑ እውን ኣይከኣለን። ብድሕሪኡ ተቓሊሱ ኣይከኣለን። ተስፋ ቆሪጹ። ምስ ዓበየ ኣብ ርእሲኡ እቲ ፕሮግራም ዝኾነ ነገር ኣይትኽእልን ኢኻ እዩ። ክትብጥሶ ኣይትኽእልን ኢኻ። ናብ ካልኦት ኣሕዋቱ እንተዝኸይድ ነይሩ ብቴስታ እዩ ገረብ ኣፍሪሱ ዝምገብ ማለት እዩ። እዚ ነገር እዚ እውን ብርግጽ ምፈለጦ። እቲ ፕሮግራም ዝኾነ ማለት እዩ። ፕሮግራም ሓንቲ ላፕቶፕ ፕሮግራም ተጌርካያ ካብቲ ፕሮግራም ውጭ ወላ ሓንቲ ክትገብር ኣይትኽእልን። እዚኣ ሓንቲ ፕሮግራም ጌርና ኣለና። እንተ ዘይተጠቂፋ ከምዛ ላፕቶፕ ን100 ዓመት ክትከይድ ትኽእል እያ። ባትሪ ኣለዋ፣ ዘድልያ ነገራት እንተለዋ ክሳብ ዝደለየቶ ክትከይድ ትኽእል እያ። እሞ ንሕና ኸ ትሒዙና ዘሎ ክንብጥሶ ድልዋት ዲና? ድልዋት ኣይኮንኩም እንዲኹም? ድልዋት ተዘይኮንኩም ገድፎ። ድምፂ ውሒድኒ። ድልዋት ኢኹም? ክቐፅል በሎ። ነቲ ዝደለናዮ ሕጂ ንጀምሮ። እታ ዝበለጸት ግዜ ቅዱሳን መጻሕፍቲ እታ መዓልቲ ምድሓን መዓስ እያ? ሕጂ እያ። ብልክዕ ኣብ ካምፓላ ብዙሕ ስርቂ ኣሎ። ብኣዲስ ኣበባ ዝመጻኹም እውን ብዙሕ ስርቂ ኣሎ። ብሱዳን እውን ከምኡ። ስለምንታይ ኢኹም ትስረቑ ዝብል ሕቶ መን ክምልሰለይ ይኽእል? ሰራቒ እንዳረኣዮ ዝሰረቖ ሰብ ኣሎ? ኣብ ኣዲስ ኣበባ ሽዋሽዋ ኣብልዎ። ሳሪስ፣ ሳሪስ፣ ሳሪስ ንዓ ደይብ፣ ትብይን፣ ተጸጋዕ፣ ከምዚ ግበር፣ ከምዚ ኹን፣ ናብዚ በል፣ ሓፈር፣ ኮፈር፣ ድሕሪት ኪድ ይብልዋ። ይብልዋ። ቴንሽና ወሲዶሞ ኣለዉ። ሞባይል ትውሰድ፣ ምስ ተረጋገጸ ውረዲ። ስለዚ ኩሉ ግዜ ነቒዕኩም ሓልዉ። ክትነቅሕ ተኾንካ ኩሉ ግዜ ኣብቲ ፕረዘንት ሞመንት ሕጂ ክትህሉ ኣለካ። ኣብ ሕጂ ምህላውካ ነገራት ክትቀየር ትኽእል ኢኻ። ምርጫኡ ስለ ዝኾነ እዩ ኮፍ ኢሉ።